ሓደ ካብቶም ፍቅሪ ዘይኮነሎም ሰባት እዩ ነይሩ። ኣብ ጉዕዞ ህይወቱ ምስ ብዙሓት ኣዋልድ ክላል እኳ እንተኻኣለ ኩለን እተን ዝቐረበን ኣዋልድ ግን ንናይ ፍቅሪ ሕቱ ብቐጥታ እየን ዝነፅጎ ነይረ። ካብዚ ዝተለዓለ ከዓ ንነብሱ ከዋድቓን ተስፋ ቆርፅን ይጀሚሩ። ንኹሉ ገግዚኡ ኣለዎ ከም ዝበሃል ግን ድሕሪ ዝሓለፎም ልቢ ዝሰብሩ ናይ ፍቅሪ ፈተነታት ሓደ መዓልቲ ሓንቲ ካብ ልባ ተፍቅሮ ምእንትኡ ክትብል ንነብሳውን ከይተረፈ በጅኡ ኣሕሊፋ ክትህብ ዝወሰነት ጓል ረኸበ። ካብ ዝፍጠራት ሒዙ ንፈለማ ግዚኡ ኣዝዩ ዝተፈቕረ ኮይኑ ይስምዖ ስለ ዝነበረ ከዓ ምስ ኣፍቃሪቱ ኣዝዩ ደስ ዝብልን ተዘካርን እዋን ይሓሊፉ። ዕድሚኡ ሙሉእ ምስኣ ንኸሕልፎ ከዓ እዩ ዘጻልትን ዝዳሉን ነይሩ። ከም ትምኒቶምን ሓሳቡን ድሕሪ ክንደይ ውረድ ደይብ እታ ንነዊሕ እዋን ብሃንቀውታ ዝጽበይዋ ዝነበሩ መዓልቲ መርዖም ደበኽ በለት። ግን ከዓ ምስ ኩሉ ኣዝዩ ዘሕዝን ትራጀድያ መዓልቲ መርዓ ኣብ ህይወት መጻምድቲ ዝፈጥሩ ሓጎስ ማዕረ ክንደይ ምዃኑ ዘይሰሓት እዩ። ንሳቶም ከም ኩሎም ቅድሚኦም ዝተመርዓው መጻምድቲ ልቦም ብሓጎስ ተመሊኡ እዮም ንመዓልቲ መርዖም ከስተማቕርዋ ጀሚሮም። ብሃንደበት ግን ኣብ መንጎቲ ዝካየድ ዝነበረ ናይ መርዓ ጽምብል ንኹሉ ዕዱምን መርዓውን ዘባህረረ ጸገም ተፈጥረ። እታ ንመርዓውቲ ንወለድን ብሓፈሻ ከዓ ንኹሉ ዕዱም ሓጎስ ክትመልእ ትጽቢት ዝተገብረላ መዓልቲ በቲ ሃንደበት ዘጋጠመ ሕማም ናይ መርዓት ክትመሰቓቕል ጀመረት። ሄለና ማለት መርዓት ኣብ መንጎቲ ጽምብል ብሃንደበት ብሕማም ክትፈሓስን ቁርብ ጸኒሓ ከዓ ብምማታን መዓልቲ ሓጎስ ናብ መዓልቲ ሓዘን ተለወጠት። እቲ መርዓቱ ኣብ ቅድሚ ዓይኑ ምስ ቤልኡኣ ክትመውት ዝረኣየ መርዓዊ ከዓ ነገራት ልዕሊ ዓቕማ ኮይኖሞ ክትሓወስዎን ሕልሚ ክመስልዎን ጀመሩ። ኣብቲ ናይ መርዓ ጽምብል ዝካየደሉ ዝነበረ ቦታ ኣዝዩ ክትውራዕዲ ፍርሕን ሸበድበድን ክርአ ጀመረ። ብዓይኒ ቅጽበት ከዓ ኩሉ ኣብቲ ቦታ ዝነበረ ሰብ ክሽቁረር ክበኪ ከልቅስን ኣብ ኣዝዩ ከቢድ ሓዘን ናብ ምእታው ተሰጋገረ። ሃንደበታዊ ሞት ናይ መርዓት ኣብ ማእኸል መርዓ እንታይ ዓይነት ስምባደ ሓዘን ከም ዝፈጥር ምንጋር ዘድልዮ ኣይኮነን። መርዓት ተሰሚማ ከም ዝሞተት ምስ ተፈልጠ ከዓ ንኹሉ ሰብ ኣብ ኣዝዩ ዓሚቕ ጓሂ ብምእታው ነቲ ኩነታት መሊሱ ኣጋደዶ። መን ይገባር ናይዚ ሰይጣናውን ኣረመናውን ተግባር ዝብል ሕቶ ከዓ ካብ ኣብ ኩሉ ሰብ ክሰማዕ ጀመረ። መርዓዊ ነቲ ዝነበረ ህሞት ከምዚ ብምባል እዩ ብሓዘን ዝዝክሮ። ክሳብ ሽዑ እዋን ኣነን ሄለናን ኣዝና ኢና ንፈቀር ነርና። ጠንቂ ሞታ ከዓ ብስድራኣ ተሰሚማ ከም ዝተቐትለት እየ ዝፈልጥ ክብል እዩ ብምረት ዝገልጽ። ክሳብ መዓልቲ መርዓ መርዓዊ ኣብ ሓንቲ ንእሽቶ ቁሸት ካብ ወለዱን ስድራ ቤቱን ተፈልዩ ንበይኑ እዩ ዝነብር ነይሩ። ስድራ መርዓት ንጓሎም ኣብ መዓልቲ መርዓ ስለምንታይ ሰሚሞም ክቐትልዋ ከም ዝመረጹ ምእማኑ ከም ዝሰኣነ እዩ ከዓ ዝገልጽ። ስድራ ቤት መርዓት ገለ ክሓብእዎ ዝደልይዎ ነገር ድዩ ነይርዎም? መርዓዊ ኸ ድሕሪ ሕጂ ንምርዓው ዘኽእሎ ተብዓት ክረክብ ይኽእል ድዩ ዝብል ሕቶ ክለዓል ከዓ ባህርያዊ። ካልእስ ይትረፍ መርዓዊ በቲ ኣብ ቅድሚ ዓይኑ ዘጋጠሞ ዘባህርር ክስተት ንዘጋጠሞ ትራማ በዲሁ ናብርኡ ክቕጽል ድዩ ዝብል ሕቶ እዩ ኣብ ርእስኻ ዝመላለስ። እዚ መርዓዊ ዮሴፍ እዩ ዝበሃል። ኣብዚ ግዜ እዚ ከዓ ወዲ 48 ዓመት እዩ። ንሕሉፍ ታሪኹ ከም ዝኽብል እዩ ዘዘንትዎ። ቅድሚ ውሕዳት ዓመታት ስድራ ቤት መስሪተ ህይወተይ ንኽመርሕ እኹል ምድላዋት እየ ገይረ ነይረ። ካብ ልበይ ኣዝየ ዘፍቅራ ዝነበርኩ ሄለና ትበሃል ዓርኪያ ነይራትኒ። ንኽልቴና መጻኢ ህይወትና ብሓንሳብ ንኸነሕልፎ ክቱር ባህጊ ነይርና። ነዚ ንምግባር ዝዕግዘና ኩሉ ምድላዋት ምስ ወዳእና ግን ኣብ ጋህዲ ኣዝዩ ሕማቕ ውፅኢት እዩ ኣጋጢምና። ዮሴፍ ኣብ ጉዕዝኡ ብውሕዳት ኣዋልድ ክንጸገሎ እተን ሓደ ብፍቕሪ ምስኡ ንውሕድ እዋን ፀጓዓዛ ከዓ ኣብ ልዕሊኡ ምስ ካልኦት ኣወዳት ክዞራ ስለ ዝረኸበንን ምስአን ተባቲኹ ኣብ ተስፋ ምቑራጽ ነይሩ። ንሄለና ምስ ረኸበ ግን ዳርጋ መንግስተ ሰማይ ዝኣተወ ኮይኑ ተሰሚዕዎ። ክልቲኦም ኣዝዮም ስለ ዝተዋሃዱ ፍቕሮም እናዓመቐ ክኸይድን መባሊቲ ናይ ምዃን ባህጎም ከዓ መመሊሱ ክዘይድን ይጀሚሩ። ድሕሪዚ ሓደ መዓልቲ ሄለና ምስ ስድራ ቤታ ምስ ኣላለየትኒ ኣነ መታን ኣብ ልቦም ቦታ ክረክብ ከኣምኑንን ካባይ ዝድለ ዘበለ ኩሉ ክገብር የጀሚረ። ኣብ ፍሉያት ኣጋጣሚታት ገንዘብ ይሰደሎም ድሓን ምህላዎም ከዓ የረጋግጽ እየ ነይረ። የግዳስ ምዚ ኩሉ ዝገብሮ ዝነበርኩ ንሳቶም ፈጺሞም ክፈትውኒ ኣይከኣሉን። ኣብ ልዕለይ ዝኾነ ፍትወት ፍቕሪ ይኹን ጽቡቕ ኣቀባብላ ኣይነበሮምን። ካብዚ ብዝገደደ መልክዑ ከዓ ንጓሎም ምሳይ ንዘለዋ ናይ መጻኢ መደብ ጠቕሊላ ንኽተቋርጽ እዮም ዘገድድዋ ነይሮም። እዚ ከዓ ነቲ ፍቕሪ ንዓለም ሙሉእ ናይ ምስዓር ሓይሊ ኣለዎ ንዝብል ዝነበረ ተሓሳስባና ፍቕሪ ንፈለማ ግዜ ተሳዒሩ ናብ ዝብል ኣተሓሳስባ ንኽንቅይሮ እዩ ክፈታተነና ጀሚሩ። በቲ ካልእ ወገን ብስድራ እንዳ ዮሴፍ ንሄለና ጽቡቕ ኣቀባብላ እዩ ነይርዋ። ከም ኣፍቃሪት ወዶም መጠን ኣዝዮም ከም ዝፈትዋ ኣብ መዓልቲ መርዖም ናቶም ምርቓ ከም ዝህብዋን ክሳብ መጨረሽታ ድማ ከም ዝሕግዝዋን እዮም ዝገልጹላ ነይሮም። እዚ ከዓ ነቶም ፍቑራት ንእሽተይ ተስፋ ዝህብ እዩ ነይሩ። ስድራኣ ግን በንጻሩ
ዮሴፍ ንዓኣ ዝበቅዕ ከም ዘይኮነ ቀጻሊ እዮም ዝደጋግሙላ ነይሮም። እዞም ፍቑራት በቲ ብስድራ ሄለና ዝመጽእ ዝነበረ ጸቕጢ ከይተዓግቱ ብቐጻሊ ይራኸቡን ናይ መጻኢ መደቦም ይሰርዑን እዮም ነይሮም። ኣብ መወዳእታ ኸኣ ኣብ 2012 ንኽልቲኦም ስድራ ቤታት ብምዕዳም መርዖም ክጽምብሉ እዮም ወሲኖም። ሎሚ ተመሊሰ ክሪኦ እቲ ስድራ ቤትና ንምዕዳም ዝወሰድናዮ ተበግሶ ንመዓልቲ መርዓና ናብ ናይ ሓዘን መዓልቲ ከም ዝቕየር ስለ ዝገበሮ ኣዝዩ ዓብዪ ጌጋ ዓብ ስጉምቲ ነይሩ። ኣብ መዓልቲ መርዓና ሄለና ብሃንደበት ልዑል መጠን ጸቕጢ ደም ክስማዕ ጀሚሩ። ተጓይና ኸኣ ናብ ጥቓና ዝነበረ ሆስፒታል ኢና ወሲድናያ። ዋላ እኳ ቅድሚኡ ከምዚ ዓይነት ሕማም ርኢናላ ዘይንፈልጥ እንተኾንና ብጸቕጢ ናይ ውራይ ዝተፈጥረ ክኸውን ከም ዝኽእል እዩ ግምትና ነይሩ። ቀልጢፋ ክትሓውየልና እናተጸበና ኸለና ግን ሓካይም ሄለና ከም ዝዓረፈት እዮም ኣርዲኦምና። እታ ኣብ ህይወቶም ዘይትድገምን ኣዝያ ተሐጉስን ክትኮነሎም ብሃንቀውታ ዝጽበይዋ ዝነበሩን ዝጀመርዋን ናይ መርዖም መዓልቲ ንህይወት መርዓት ብምውሳድ ናብ ሓዘን መዓልቲ ተለወጠት። ኣብቲ ውራይ ዝነበሩ ካብ መርዓዊ ጀሚርካ ክሳብ ወለድን ኣሳሰይትን ናይቲ ውራይ ከዓ ነቲ ነገር ምእማን ብምስኣን ከም ዓንዲ ጨው ደሪቖም እዮም ንማለቱ ዘስተንፍሱ ነይሮም። ቅድሚ መዓልቲ መርዓና ኣብ ዝነበሩ እዋናት ስድራይን ቤተሰበይን ንመዓልቲ መርዓና ንምጽባቕ ብዙሕ ምድለዋት ክገብሩ ከለዉ ስድራ ቤት ሄለና ግን ብኻልእ ነገር ቢዚ ዝኾኑ እዮም ዝመስሉ ነይሮም። ናይ ሃይማኖት ፍልሊ ከም ዝነበረና ኣነን ሄለናን ካብታ ዝተላለናላ መዓልቲ ኣትሒዝና ኢና ንፈልጥ ነርና። መፍትሒ ኣቐሚጥናሉኻ ንዓና ዓብ ሽግር ዘይኮነና ንዖም ክሳብ ክንድዚ ክገብሮም እዩ ዝብል ግምት እውን ኣይነበረን ብምባል ይዝክሮ። እቲ ኣዝዩ ዘሕዝን ነገር ጠንቂ ቅትለት ናይ ሄለና ስድራኣ ንወዲ ዘይ ሃይማኖቶም ክትምርዖ ስለ ዘይተዋሓጠሎም እዩ ነይሩ። ወለዲ ሄለና ሰዓብቲ እስልምና ክኾኑ ከለዉ ስድራ ቤት ዮሴፍ ከዓ ክርስቲያን እዮም ነይሮም። ወለዳ ጓሎም ናብ ክርስቲያን ወዲ ክትምርዖ ስለ ዘይተዋሓጠሎም ካዮም ኣብ መዓልቲ መርዖም ሰሚሞም ቀቲሎማ። እታ ናይ ሓድሽ ክፋል ህይወቶም መጀመሪ ክትኮኖም ዝተሓስበት ናይ መርዖም መዓልቲ ከዓ መጨረሽታ ናይቲ ኣብ መንጎ ጓሎምን ዮሴፍን ዝነበረ ፍቕሪ ብዓብኡ ከዓ ናይ ህይወት ጓሎም መጨረሽታ ከም ትኸውን እዮም ገይሮም። ብሓቂ ይሰውረና ዘብል ሰይጣናዊ ተግባር። ካብታ መራር መዓልቲ ንድሓር ዮሴፍ በቲ ኩሉ ዘጋጠሞ ነገር ልቡ ስለ ዝተሰብረን ከም ሄለና ተፍቅረኒ ኣበይ ከይረክብን ብምባል ንበይኑ እዩ ዝነብር ዘሎ። ህይወቱ ኣብ ስራሕ ገዛን ማሕረስን ጥራይ ተዓፂሩን በቲ ዝኣተወ ስምባደ ንህይወቱ ካብ ኩሉ ሰብ ኣገሊሉን ኣብ ሓደ ርሑቕ ገጠር እዩ ዝነብር ዘሎ። ኣብቲ ፈለማ ዝነበረ ንሓዘን ቀሊል ኣይነበረን። ስድራይ እውን ዋላ እኳ ንዓይ ከረጋግኡ ዕጫ ተፈጥሮ ይብሉኒ እንተነበሩ ዝተሰምዖም ሓዘን ግን ግሉጽ ነይሩ። ዋላ እኳ ገሊኦም ሄለና ብሰንኪ ጸቕጢያ ሞይታ ዝብሉ እንተሃለዉ ኣነ ግን ስድራ ሰሚሞም ከም ዝቐተልዋ ይዝፈልጥ። ሎሚ ድሮ 12 ዓመት ሓሊፉሎ። ዮሴፍ ግን ኣብ ህይወቱ ዝኾነ ለውጢ ክገብር ኣይከኣለን። ኩላትና ሓንቲ መዓልቲ ነዚ ዓለም ከም ንገድፋ ግን ከዓ ምግዳፍና ብተፈጥሮ ደኣ እምበር ብኢድ ናይ ሰባት ክኸውን ከም ዘይብሉ እየ ዝኣምን። ሄለና ብኢድ ናይቶም ክከላኸሉላ ዝግብኦም ወለዳ ብምቕታላ ዝፈጠረለይ ቃንዛ ቀሊል ኣይኮነን። ስድራ ኣባይ ዝነበሮም ዘይተቐባልነት ብዓውታ ምግላጽ ቀጺሎም እዮም። እዚ ከዓ ነቲ ስዒቡ ዝተፈጸመ ዘረጋግጽ እዩ። ሎሚ ስድራይን ንሶምን ዝኾነ ርክብ የብሎምን። ሕርቃኖምን ቃንዝኦምን ንምግላጽ ብዙሕ ሕማቕ ቃላት እዮም ተለዋዊጦም። እዚ ኩሉ ግን ከንቱ እዩ ነይሩ። ምክንያቱ እዚ ነታ መባሊተይ ክትኮነኒ ዝተመነኸዋ ሄለና ዝመልስ ስለ ዘይነበረ። ንኩሎም ናይ መርዓ መደብ ዘለዎም ፍቑራት ኣቐዲሙ ምስ ስድራ ቤቶም ኮፍ ኢሎም ክዘራረቡን ፍቓድ ናይ ስድሮኦም ክፈልጡን እየ ካብ ተመኩሮይ ዘካፍሎም። ወለዲ ኸኣ ድሌት ናይ ደቆም ተረዲኦም ምርጭኦም ከኽብረሎምን ጸገማት ከየብዝሕሎምን እየ ዝላቦ ብምባል እዩ ነቲ ዘሕዝን ታሪኹ ዝዛዝም ዮሴፍ ናይ ሎማዓንቲ ፕሮግራምና በዚ ተወዲሉ።